በዓል የማነ ክመፁ ከለውስ ከምኡ እዮም፣ ብማውንቴን እዮም ጎስጒሶም መፂኦም። ኣመፃፅኦም ከዓ ናይ ብሓቂ ብምንታይ በፂሖሞ ነቲ ጉዳይ ፍሉጥ እዩ። ሕጂ ኣክሽ ከዓ ናይ ኣኳታቱ ወሲዱ እየ ዝብል፣ ብርከ የማነ ዝብፃሕ በፂሕዎ፣ ነቲ ጥርዚ ሒዝዎ ነይሩ። ሃፍቶም እውን ከምኡ ፅቡቕ መንገዲ ሒዙ ኣብ ዝብፃሕ እውን በፂሑ ነይሩ። ኣክሽ ከዓ ዋ ናይ ብሓቂ ጎብለል ንፉዕ፣ ኣመፃፅኡ ሒዝዎ ዘሎ ደረጃ መቸም ክበፅሖ ነቲ ደሊናዮ ዘለና። ዝበዝሕ ግዜ እቲ ሰንሰለት ኣለዎ ናይ ፋሚሊ። ዝበዝሕ ግዜ ናይ የማነ ተኸስተ ነይሩ፣ ብድሕሪ በዓል ሃብተ ወልደ ስምዖን ኣኮታቱ እዮም ማለት እዩ። እሱ ድማ ስዒቡ ቀፂሉ ኣብዚ ደረጃ እዚ በፂሑ ማለት እዩ። ምናልባት ናይ በዓል የማነ ኣጋጣሚ እቲ ዘጋጠመ እቲ ናይ ሃንደበታዊ ሞት ኮሊፍዎ ክኸውን ይኽእል እዩ። ናይ ሃብተ እውን ብዝተፈላለየ ምኽንያት ኣቋሪፁ ክኸውን ይኽእል እዩ። ሕጂ ግን ናይ ኣክሽ እቲ ኣብ ንኡስ ዕድመ እዩ ዘሎ ማለት እዩ። ናይ ብሓቂ ንኡስ ዕድመ እዩ ዘሎ፣ ወዲ 20 ዓመት እዩ ዘሎ። ብሕጂ እቲ ዝገፍሕን ዝሰፍሕን ዕድል እዩ ዘሎ። ስለዚ ሓደ እቲ ናይ ፋሚሊ ሰንሰለት እዩ፣ ብዝያዳ ድማ በዓል ማእከለ ኣለዉ፣ በዓል ተመስገን ኣለዉ። ዝያዳ እቲ ዛንታ ናይ ቀደም ናይ በዓል የማነ ናይ በዓል ሃብተ እንድሕር ይዕልልዎ ነይሮም ኮይኖም፣ እቲ ሰንሰለት ከምኡ ኢሉ እቲ ድፍኢት ናይ ኣክሽ እውን ካብኡ ተበገሰ ክኸውን ይኽእል እዩ ማለት እዩ። ነቶም ተቐዳደምቲ ሲ ይፅዕሩ እዮም ዘለዉ ሰብ። እሱ ግን ከሎ ገና 20 ሜትሮ ተሪፍዎ ከሎ፣ 10 ሜትሮ ተሪፍዎ ከሎ ኢዱ የልዕል፣ ይገድፋ። እዚኣ ደይ ትገድፋ ኣክሽ፣ ዋላ ስጋብ ዝቕሩብ ግዜ እውን ብኸምኣ ኢና። ግን እንድዒ እታ ባህር ብኣኣ ወሲድዋ እምበር ኣነ እውን ኣይተሐጉሰንን እያ። ቀዳማይ ጎማ ደይኮነ ዋላ ካልኣይ ጎማ ስጋዕ ዳሕረዋይ ጎማ ዝረግፅ ክትተኣማመን ክትክእል ኣለካ። ሽዑ ኢድካ ተልዕል። እንተዘይኮነ ግን ቦታታ ከይኣተኻስ ኣብ እግርኻ ጸኒሖምሲ ከምዚ ዝብል ኩሉ ሻዕ እዛ ዘረባ እዚኣ ሕጂ ዋላ ሳምሶም ገለ መቕጻዕቲ ግበረ፣ እዚኣ ትኸብድ ኣላ፣ ገለ መቕጻዕቲ ግበር እውን እብል እየ። ኣብዛ ጋንታ ካብ ዝመጽእ ኣትሒዙ ብጣዕሚ ናይ ክገብር እየ ባህሊ፣ ኣብቲ ዝገብሮ ትሬን ይኹን ጸወታ ግዱስ፣ ንኹሉ ነገር ቅሩብ ማለት እዩ። ብዘይ ዝኾነ ነገር ጸቕጢ ነቲ ዝተዋህቦ መምርሒ ኣብ ተግባር ዘውዕል ተቐዳዳማይ እዩ። ካብኡ ድማ ማለት ብኩሉ ነገራቱ ከዓ ምሉእ ተቐዳዳማይ እዩ። ኣብ ዓቕሙ ዋላ ኣብ ኩሉ ነገር ስደድምዕ ተቐዳዳማይ እዩ። ኣብ ጎልጎል ይኹን ኣብ ዓቐብ ኣብ ቦላታ ኣብ ኩሉ ዝኣቱ ተቐዳዳማይ እዩ። ንመወዳድርቱ ብጸቢብ ፍልልይ ዝሰዓረሎም እዋናት ውሑዳት እዮም። ዝበዝሐ ዓወቱ ብምሉእ ብሽክለታ ሓሊፉ ብኣእማን ዓወት እዩ ዝስዕሮም። ህሉው ብቕዓቱ ውድድራት ብሽክለታ ክጸሮ ዝኽእል ኣይኮነን። ገለገለ ስድራ ቤት ቅድድም ብሽክለታ ሃገርና ድሕሪ ቢንያም ግርማይ ንኤርትራ ኣብ ዓለም ለኻዊ መድረኻት ከጸውዓ ዝኽእል ክኢላ ቅጽበታዊ ውድድር እናበሉ ይገልጽዎ። እዚ ተቐዳዳማይ ግና ኪንዮ ክኢላ ቅጽበታዊ ውድድር እዩ። ኣብ ጎላጉል፣ ኣብ ነዊሕ ርሕቀት፣ ኣብ ናይ ዓቐብ ውድድራት ብምልኣት ከድምዕ ዝኽእል ናይ ክላሲክ ተቐዳዳማይ እዩ። ገበል፣ ሓላባይ፣ ራእሱ፣ ካንቻ፣ ቢንላዲን፣ ፓንታኒ፣ ጠቃር፣ ወዲ ሙሌ ዝብሉ ቅጽል ኣስማት ኣብ ውድድራት ብሽክለታ ዞባ ማእከል ኣብ ፈቐዶ ጎደናታት እናተጸውዑ ዝሓለፉ እዮም። ናይዚ ውልዶ ተቐዳዳማይ ቅጽል ስም እውን ኣብዚ እዋን ኣብ ግዜ ውድድር ቀጻሊ ኣብ ጎደናታት ኣስመራ ብፍሉይ ደሚቓ እትጽዋዕ ቅጽል ስም ኮይና ኣላ። ኣብ ግዜ ቅጽበታዊ ውድድር ዘመንጭዎ መጠን ጸዓት ካብ መደበር መመንጨዊ ጸዓት ደኣ እምበር ካብ ሓደ ወዲ 20 ዓመት ስፖርታዊ ዝፍልፍል ኣይመስልን። ሃኒጽዎ ዘሎ ተኽለ ሰውነት ዓውዲ ቅድድም ብሽክለታ ዝብህጎ ዓይነት ኣቃውማ እዩ። ሎሚ ዓመት ኣብ ዝተኻየደ ዙር ኣልጀርያ ማእከል ስሕበት ናይቲ ውድድር ካብ ዝነበሩ ሒደት ተቐዳደምቲ እዩ። ኣብዚ ውድድር ንብቕዓቱን ቆመንኡን ዝተዓዘባ ናይ ደገ ጋንታታት ንዓይ ንዓይ ክበሃላሉ ግዜ ኣይወሰደለንን። ንሱ ግና ኣብዚ ግዜ ንዕቤተን መንጠሪ ባይታ ክትኮነኒ እትኽእል እያ ኢሉ ብምእማን ናብ ጀርመናዊት ክለብ ባይክ ኤድ ክጽንበር ድሮ ኣብ ስምምዕ በጺሑ ኣሎ። ሚልክያስ ማእከለ፣ ኣክሽ። ሚልክያስ ማእከለ ሃይለ ይበሃል። ዝያዳ በታ ኣክሽ ትብል ቅጽል ስሙ እዩ ዝልለ። ኣብ 2005 ዓመተ ምህረት ኣብ ኣስመራ ተወሊዱ ኣብ ከባቢ ሰምበል ድማ ዓብዩ። ኣክሽ መባእታ ትምህርቱ ኣብ ቤት ትምህርቲ ፈለገ፣ ናይ ካልኣይ ደረጃ ትምህርቱ ኣብ ቤት ትምህርቲ ሰምበል ድሕሪ ምክትታሉ፣ ምስ ኣባላት 33 ዙርያ ኣብ ኣፍዓበት ሃገራዊ ግቡኡ ፈጺሙ፣ ዳግማይ ናብ ኮረሻ ብሽክለታ ተመሊሱ። ሚልክያስ ማእከለ ብንእስነቱ እንከሎ፣ ቅድሚ ናብ ብሽክለታ ምሽራዉ፣ ኩዕሶ እግሪ ምጽዋት ይፈቱ ምንባሩ ይገልጽ። ካብዚ ሓሊፉ እውን ኣብ ግራስሩት ምስ ምምሕዳር ከባቢ ሰምበል ተጠርኒፉ ኣብ ናይ ምምሕዳራት ዝካየዱ ዝነበሩ ውድድራት ንከባቢ 3 ዓመታት ዝኣክል ብምጽዋት ዕዉት ግዜ ኣሕሊፉ ክሳብ ጻውዒት ናይታ ምምሕዳር ክረክብ ክኢሉ ነይሩ እዩ። እንተኾነ ኣብ ዓመተ 2015 ተቐዳደምቲ ዳንኤል ተኽለ ሃይማኖትን መርሃዊ ቅዱስን ኣብ ቶር ደ ፍራንስ ኣብ ዝተሳተፍሉ ዓመተ ውድድር ብፍላይ ድማ ተቐዳዳማይ ዳንኤል ተኽለ ሃይማኖት ንናይ ዓቐብ ትወሃብ ጻዕዳ ቀያሕ ነጠብጣብ ማልያ ኣብ ዝባኑ ለቢሱ ኣብ ፖድዮም ደይቡ ሽልማቱ ክቕበል ብመስኮት ቴሌቭዥን ምስ ተዓዘበ ሃንደበት ጸወታ ኩዕሶ እግሪ ኣቋሪጹ ልቡ ናብ ቅድድም ብሽክለታ ሸፈተ። ካብዚ ንደሓር ንስድራ ቤቱ መቀዳደሚት ማውንቴን ብሽክለታ ንኽገዝእሉ ወግሐ ጸብሐ ድቃስ ከልኦም። ከይፈተው ድማ 25,000 ሂቦም መቀዳደሚት ብሽክለታ ዓደግሉ። እዎ ሕጂ ኣብ ስፖርት ክጅምር ከሎ ቅድም ኣብ ኩዕሶ ይነጥፍ ነይሩ እንድዩ። ኣብ ኩዕሶ ሕጂ ናይቶም ምምሕዳር ቲራ ዘም ሰምበል መኮንን ሞኬ እዩ ኢዱ እንታይ ሽሙ ወዲ ሰምበል እሱ እዩ ዘሰልጥኖም ነይሩ። ብጣዕሚ ከዓ ንፉዕ ነይሩ። ምክንያቱስ ቁሩብ ጉልበት ነይርዎ እቲ ቆልዓ። ምክንያቱ ካብቶም መዘንኡ ሲ ፍርዝን ዝበለ ነይሩ። እቲ ቁመቱን ገሊኡን ሲ ደሓን እዩ ነይሩ ዋላ ኣብቲ ዕድሚኡ ታሕቲ ከሎ። ኣጋጣሚ ኮይኑ እዛ ዳንኤል ተኽለ ሃይማኖት ዓወት ምስ ኣምፀ እዛ ማልያ ቀጠልያ ማልያ እዛ ነጠብጣብ ማልያ ገይሩ ምስ ረኣዮ ኣነ ኣባ ኮርሶ እየ ዝፃወት ኢሉ። እምቧ ኮርሶ ኩዕሶ ፅቡቅ እንዲኻ ዝፃወት ዘለኻ። ኖ ኖ ኮርሶ ሕሸኒ ኮርሶ እየ ዝፃወት ኢሉ። ድሓር ኢሳያስ ኣጋጣሚ ነይሩ ወደይ ኣውስትራልያ ኣሎ ሕጂ። ባባ እንድሕር ዝምባሌ ኣለዎ ኣብቲ ዝምባሌኡ ደይ ከይድ እንታይ ገይርካ ኣብ ዝምባሌኡ ይኸይድ ገለ ይብል። ዋ እሞ ፅቡቅ ደሓን ሃር ማውንቴን ካብ እንዳ ትኩስ ገዚእናሉ 25,000 ሂብና ምስ ጥጥቃ ምስ ገሊኣ ገዚእናሉ ተበጊሱ ዝኾነ። ኣክሽ ኣብ ሳልሳይ ዲቪዥን ተመዝጊቡ ውድድሩ ጀመረ። ብዝውንኖ ዝነበረ ኣካላዊ ብቕዓት ተሓጊዙ ድማ ኣብ ልዕሊ መወዳድርቱ ጸብለል ብምባል ዘውዲ ሻምፒዮን ደፍአ። ናይ ኣክሽ ብቕዓቱ ብፍልይ ዝበለ ኣነ ዝሪኦ ማለት እዩ። ካብ መጀመርታ ኣብቲ ግዜ ኮሮና እንዳጀመረ ከሎ ንእሽተይ ከሎ ኣነ ዝሪኦ በቃ ፍሉይ እዩ። ምክንያቱ ጅምር ኣቢሉ ሳልሳይ ዲቪዥን ክርኢ ኢለ ከይድ ንጎ ኣይንፈልጦ ኢና ነርና ንእሽተይ ኣክሽ። ድሓር ሪኦ ኣብቲ ቮላታ ይገብሩ እሞ ስፕሪንተር ይገብሩ ምስ ሰለስተ እዮም ነይሮም። ልክዕ እቲ ኣተሓዝኡ ክውን ኣቃውምኡ ልክዕ ከምዚ ናይዞም ጁኒየር ናይ ፃዕዱ እዩ። በቃ ኣጋጣሚ ሽዑ ከማን ንሳሚ የዕሊለዮ ኣንታ ሓደ ቆልዓ ኣሎ ከምዞም ፃዕዱ ጁኒየር ንዖም እዩ ዝመስል እስኪ ረኣዮ ገለ መለ ተባሂልና ማለት እዩ። ካብኡ እየ ንኣክሽ ዝፈልጦ ኣነ። ካብኡ ትሒዙ ከዓ እቲ ናቱ ዓወታት በቃ ቀዳማይ ደረጃ ጥራይ ስጋብ እዚ ሕጂ ንሪኦ ዘለና ማለት እዩ። ደይትርስዓኒ ተሪፈ ነይረ ኣብቲ ውድድር ዳኣተኩላ ማለት እዩ ናይ ሲ ማውንቴን ሙሉእ መዓልቲ ካብ ግሩፕ ተፈንቲተስ ብዙርያ ከ ኣይተወለይ ክዘውር እየ ውዒለ። ድሕሪኡ ምሕረት ኣበየነ ማለት እዩ ምሕሬ ኣሰልጣኒ ጋንታ ናትና ምስኡ ትሬን ክገብር ከም ዘለኒ ፀዊዕኒ። ምስኡ ድማ ጀሚረ ትሬኒንግ። ነዊሕ ብዙሕ ኣይገበርኩን ምስኡ ክፍርም ክኢለ። ዋላ ምስኡ ምስ ፈረምኩ ከዓ ዓወታት ከምፅእ ጀሚረ ማለት እዩ ኣብ ማውንቴን ቆልዓ እንከለኹ። ሽዑ ናብ ቢ ስጌርኒ ማውንቴን ካብ ሲ ናብ ቢ መሰስ ገረኒ። ብዙሕ ኮርስ ኣይገበርኩን ክልተ ፀወታ እየ ገይረ። ድሕሪኡ ናብ ታዕሊም ወሪደ ማለት እዩ። ሚልክያስ ማእከለ ኣብ ሳልሳይ ዲቪዥን ኮይኑ ብዘርእዮ ዝነበረ ብሉፅ ብቕዓት ዘውዲ ሻምፒዮን ድሕሪ ምጉንጻፉ ኣብ ኣዒንቲ ዓበይቲ ክለባት ክኣቱ ግዜ ወሰደን። በዚ ድማ ኣሰልጣኒ ሃገራዊት ጋንታ ኤርትራን ክለብ ኣስፔኮን ሳምሶም ሰሎሞን ነዚ ኮተቴ ተቐዳዳማይ ኣብ መጻኢ ንጋንታና ከዐውታ ይኽእል እዩ ኢሉ ብምእማን ናብታ ክለቡ ክጽምብሮ ዓይኑ ይሓሰይን። ኮይኑ እውን ምስ ወላዲኡ ድሕሪ ምዝርራብ ግዜ ከይወሰደ ናብታ ጋንታ ኣግዓዞ። ወርቃዊ ግዜ ናይዚ ሓድሽ ኮኸብ እምበኣር ናብዛ ዓርሞሽሽ ክለብ ድሕሪ ምጽምባር እዩ ዝፍልም። ሳምሶም ይደልዮ። ሕጂ ኣነ ምስ ሳምሶም የብል ጽቡቕ። ኣነ ከዓ ሳምሶም ተኮይና ምስ ሳምሶም ከዓ ኣነ ከዓ ድግፎ። ኣጋጣሚ ኣነ ይፈልጥን እየ ሽዑ ነይሩ። ኣጋጣሚ ማእከለ ኣቦኡ ማለት እዩ ምሳይ መዋድርተይ ኣብ ጋንታ ኣባን ተኸልና ብሓንሳብ ኢና ነርና። ኣቦኡ እውን ንፉዕ ነይሩ ምሳይ ናይ ብሓቂ ተወዳዳራይ ጋንታ ነይራቶ ጋንታ ነይራትኒ። ናይ ብሓቂ ካብቶም ስነ ስርዓት ነበሮ ዲሲፕሊን ሓያል ተቐዳዳማይ ነይሩ። እዋ ከምዚ ኢሉ ወደይ ኮለኒ መን ሽሙ? እዋ ድሓር ብኣክሽ ድፍለጥ ኣክሽ ይብለኒ። እዋ ሚልክያስ ዲ ማለት እዎ ማእከለ ወደኸ ደ ኣይፈለጥኩም እሞ ከምዚ ከምዚ ምሳኻ ኣሎ ብለኒ። ወይ በል ደሓን ክንከታተሎ ኢና ኢልና ኣጋጣሚ እቲ ልምምድ ሽዑ ኣይሓመቐን። እንዳኸደ እንዳፀረየ እንዳፀረየ መፅዩ። ኣብ ጋንታ ይጽንበር፣ ኣብ ካልኣይ ዲቪዥን ናብኡ ከለና እታ ፈሪሙ ማለት እዩ። እዚ ተቐዳዳማይ ናብ ክለብ ኣስፔኮ ድሕሪ ምስግጋሩ ሓያል ብድሆታት ከጋጥሞ ክኢሉ እዩ። ብፍላይ ድማ ኣብቲ ፈለማ ክለብ ኣስፔኮ ብኣሰልጣኒ ሳምሶም ሰሎሞን ዝተሰርዐ ልምምድ እዚ ተቐዳዳማይ ከም ወርቂ ኣብ ሓዊ ተፈቲኑ እዩ። ምስቲ ኣቐዲሙ ብውልቁ ዘካይዶ ዝነበረ ልምምድ ልዕሊ ዓቕሙ ኾኖ። እንተኾነ ድሕሪ ቁሩብ ግዜ ብዘካየዶ ሓያል ውልቃዊ ጻዕርን ብኣሰልጣኒኡ ዝተዋሃቦ ምኽርን ነቲ ልምምድ ክለማመዶን ክርዕሞን ኣይተጸገመን። ኣብቲ ልምምድ ብሓንሳብ ንጸምዶም፣ ብድሕሪኡ እቲ ከቢድ ትሬኒንግ ጌርና ማለት እዩ። ገምጋም ንገብር ሕጂ ናይ ኣክሽ እንታይ እታ ናይ ቅጽበታዊ ውድድር ወይ እታ ስፕሪንት ንበሃል፣ ታለንት ተደይ ኮይና እቲ ካልእ ናይ ዓቐበት ገለመለ ናይ ብሓቂ ኣዝዩ ሽግር ነይርዎ ማለት እዩ። ከቢድ ዓቐበሲ ቁሩብ ጸገም ነይርዎ። ሕጂ ዝያዳ ኣብኡ ጸቒጡ ክሰርሕ ከም ዘለዎ ቀጻሊ እውን ንዘራረብ ነይርና ኢና ምስ ኣክሽ። ባዕልና ከምኡ እውን ነይሮም ስታፍ ሽዑ ዳርጋ ምውራድ ገጹ እዩ ነይሩ ናሆም። ንዘራረብ ኣብ ዓቐበት ኢና ዝበዝሕ ነስርሖ፣ ምኽንያቱ ተሃጓፍ ናቱ ስታ ኦልሬዲ እታ ተውህቦ ናይ ቦላታ ኣላቶ። ዓቐበት ግን ብጣዕሚ ሽግር ስለ ዝነበረ ኣብኡ ክሰርሕ ኣለዎ ተባሂልና ብኡ ጥራሕ ኢና ንሰዶ። ሓቂ ዘረባ ክሳብ ድሳቐይ ጌርና ኢና በዛ ናይ ፍልፍል ሰሎሞናይ ትበል ብኩሉ ዓቐበት ጥራሕ እቲ ዝበዝሕ እቲ ትሬና ነይሩ። ኣብኡ ዝያዳ ክሰርሕ ክጸሪ ስለ ዘለዎ ብኣይ ዳርጋ ዝያዳ ጸሪ። ናብ ስፔኮ ምስ ከድኩ ማለት እዩ። ምሳይ ድቀዳደሙ ሳልሳይ ዲቪዥን ጸኒሖምኒ ኣብ እንዳ ኮርያ ኣብ ታሕቲ ዘይርስዓኒ። ሕጂ እዚኦም ሲ ምሳይ እዮም ከምዚ መምረፂ ክገብሩ ንጋንታ ንክኣትዉ ማለት እዩ። ከምዚ ላዝስ ቀሊል ነገር ይድሓን እዩ ገለ ኢለ ይሓስብ ነይረ። እቲ ሳሚ ደስርሓካ ትሬንስ ኣይፈልጦን እየ ነይረ ሽዑ ሓቂ ንምዝራብ። ድሕሪኡ ንደይት ርስዓኒ ጊንዳዕ ከድና ማለት እዩ። ሽዑ ጊንዳዕ ምስ ከድና ቁሩብ ክስታ ክኸውን ጀሚረ። ከምዚ ብዙሕ ሲ ጊንዳዕ ከባቢ ገለ በፂሐ ይፈልጥ እየ ነይረ። ሽዑ ነቶም ምሳይ ኣብ ውዱ ነበሩ ተሓተትዎም፣ "ዋ፣ ጊንዳዕ ዳ ንመርሰን ኢኻ ከማን ትኸይድ ደላ ወርም ኣፕ መግበሪ። ብሕድስ መዓት ኢንተርቫላት ጽበየካ ኣሎ ነፋሲት ገለ" ብሉ ማለት እዩ። ዋ፣ ሕጂ ብዙሕ እቲ ኢንተርቫል ገለ ክበሃል ኢኻ ዝሰምዖ እምበር ብትኽክል ከመይ እዩ ገለ ኣይትፈልጦን ኢኻ። ድሕሪኡ፣ ኣብ ከባቢ እንዳ ፈሓም ምስ ጀመርና ማለት እዩ። ኩሉ ተቐዳዳማይ ናይ ኣስቤኮ ፈልጣ እዩ፣ እታ ናይ ሳሚ ማለት እዩ፣ ምጽእ ኢሉ ሚኒስትራ ፍታ ኢሉ ጀምርዋ ይብሎም። ከመይ ደኣ ጀምርዋ? ክሳብ ላዕሊ ዲና ክንከይድ ማለት ድዩ? ገለገለ ኢለ ይሓስብ። ድሓር 10 ደቂቃ ንጀምር ገለ ይብሉ ማለት እዩ። ዓበይቲ ተቐዳደምቲ ነይሮም እዮም ኣብኡ ምሳና። ድሓር፣ ማለት ክወፅእ እየ ገለ ኢለ ይሓስብ ነይረ፣ ግን 2 ደቂቃ ደይ ገለ ምስ ከድኩስ በቃ፣ ዓፅየ ማለት እዩ፣ ደኺመ ማራ። ኣይተፀበኽዎን ከምኡ። እቲ ትሬኒንግ ኣይፈልጦን እየ ነይረ ብትኽክል። ብድሕሪኡ፣ ዋላ እውን ምስ ተረፍካ ኣይ ብሽክለታስ ክትዓርፍ ኢልካ ስታይ ትገብር ኢኻ። ሳሚ ግን እታ መኪና ኣብ ድሕሪኻ እዩ ዘእትዋ። ያላ ክትዓርፍ የብልካን፣ ርገፃ እታ ግዜ ክሳብ ትኣክል እዩ ዝብለካ ማለት እዩ። ብድሕሪኡ ክሳብ ትንፋሰይ ዝሓልፍ ምስ ኮንኩ በታ ናይ ኖርማል እያ ነብዖ። ብድሕሪኡ መዓት እዩ ዝፅበየኒ ነይሩ፣ ከምኡ ተገንዚበ ማለት እዩ። ብድሕሪኡ ብዙሕ ፃዕርታት ዝፅበየኒ ከም ዘሎ ተረዲእኒ። ድሕሪኡ ግን፣ ኣይተፈለኹን ካብ ሳሚ። ፅቡቕ ትሬን እገብር ነይረ። በቲ ንሱ ደስርሓኒ ነበረ ትሬን ከዓኒ ርኡይ ለውጢ ውፅኤ ኣብ ሳልሳይ ዲቪዥን ቻምፒዮን ኮይነ ምስኡ ከይፈረምኩ ማለት እዩ። ኪያስ ኣነ ካብ ዝፈልጦ ኣትሒዘ ማለት እዩ። ብጣዕሚ ከምዚ ዋላ ነቲ ጎደሎታቱስ ዝኾነ ነገር ኣጋጢሞስ ኣይዛረብን እዩ። ማስ በቲ ዋላ ሳይክል ተበላሽያቶ ከተብቅዕ ክሳብታ ናይ 0 ሰዓት ይቃለስ። ዋላ እውን፣ በቲ ጎደሎ በታ ብሽክለቱ ዋላ በቲ ዝነበሮ ከይተሰናኸለ ኣብ ዓወት ኣብ ስቴጅ ትርእዮ ማለት እዩ። ብኩሉ ነገር ሲ ማለት ዋላ ከምዚ ኣፉ ከፊቱ ዝተዘረበስ ማለት ብእግሩ የርእየካ ማለት እዩ። ኩሉ ነገር እቲ ምስ ደጓንትኡ ዘለዎ ፍቕሪ ኩሉ ማስ ብጣዕሚ ብሉፅ ተቐዳዳማይ እዩ። ኣይ ሆፕ ኣብዚ ድመፅእ ካብዚ ዓዲ ወፃኢ ማለት ዓወት እምነየሉ። ንኩሉ ስድርኡ ዋላ ንዑ ከዓ እንኳ ሓጎሰካ ይብሎ ማለት እዩ። ኣብ ማእከሎት ሕልፍ ምሰለ ናይ ሕጊ ፀወታ ነይራ ሰሪዖማ ዝነበሩ። ኣብታ ናይ ሕጊ ማእከሎት እትው ኢሉ ስዒርዎም ከዓ ነቶም ማእከሎት። ድሓር ስዒርዎም ፅቡቕ ፀወታ ርእዩ። ድሓር ፅቡቕ ፀወታ ምስ ረአየ እታ 2022 ሻምፒዮን ከብል ይኽእል እዩ። 2021 ወሲድዋ፣ 2022 እውን ክወስዳ እዩ እንዳልኩ፣ ሳምሶን ግን ብቑዕ እዩ ዝቆልዓ ኢሉ ኣብ ዓበይቲ ኣሕሊፍዎ። ዋዛ ሳምሶን ንእሽተይ እንድዩ። ካስይዎ እንድዮም ዓበይቲ። እዛ 2022 ደይጥቀመላ ኢለ ንኽጥቀመላ ንኽወስዳ እታ ሻምፒዮንስ ይደሊ ነይረ። ሚልክያስ ማእከለ ናብ ቀዳማይ ዲቪዥን ድሕሪ ምስጋሩ ኣብ ከም ክራይተርዩም ዝኣመሰሉ ውድድራት ሓሓሊፉ ዓወታት ከመዝግብ ድሕሪ ምጽናሕ ዓመት ኣብ ዘይመልእ ግዜ ኣብ ሻምፒዮን ዞባ ማእከል ዓመተ 2022 ንገዲም ተቐዳዳማይ ሜሮን ተሾመ ስዒቡ ብሓንቲ ነጥቢ ተበሊጹ ካልኣይ ደረጃ ሒዙ ውድድሩ ዛዘመ። ውድድር ኣብ ኣጋ ምዝዛሙ ሜሮን ተሾመ ብዘካየዶ ሓያል መጥቃዕቲ ወዲ ዓላን እዚ ትስፉው ተቐዳዳማይን ጥራይ እዮም ነቲ መጥቃዕቲ ተጻዊሮም ናብ መዛዘሚ ሕንጻጽ በጺሖም። ኣብ ቅጽበታዊ ውድድር ድማ ኣክሽ ነዞም ክልተ ተቐዳደምቲ በሊጹ ድሕሪ ምዕዋቱ ኣብ መጻኢ ገለ ተኣምር ከርኢ ምዃኑ መልእኽቲ ዘመሓላለፈላ ኣጋጣሚ እያ ነይራ። ኣይርስዓን እየ፣ 2022 ኣብ ቀዳማይ ዲቪዥን ተጻወትኩላ ማለት እዩ። መጀመርታ ግዜ ቻምፒዮን ኣብ ቀዳማይ ዲቪዥን፣ ዕዉት ናይታ ናይ ካልኣይ ዕዉት ኮይነ ድማ ወዲኤ ኣብታ ውድድር። ኣብታ ሽዓ ሰዓት ሜሮን መጥቃዕቲ ገብር ማለት እዩ። ብዙሓት ተቐዳደምቲ ነይሮም ከም በዓል ሚካኤል ሃብቶም ጎሚስታ፣ ወዲ ዓላ ንባዕሉ፣ ኣኽሊሉ ገብረሂወት፣ ዓበይቲ ተቐዳደምቲ እዮም ኣብቲ ሽዑ ሰዓት ማለት ንዓና ምስኦም ምፅዋትና ዋላ ንዓናስ የሐጉሰና ነይሩ እዩ። ስለዚ ሽዓ መዓልቲ ከማን ኣይረስዓን እየ። ቅድሚ ኮርሶ ምእታውናስ ክነፍሕ ብሽክለታ ከይደ ማለት እዩ። እቲ ናይ ጋንታና ድኾንሉ ኮፍ መበሊ ንህቢ መፂስ ኣብዛ ሰለፈይ ዓሊቡ። ኣዋ ሽዑ ሳሚ ርእይዎ ማለት እዩ። ኣሊለይ ሎማዓንትስ ክትስዕር ኢኻ በል ናትካ እያ ኢሉ ሰዲድኒ እታ ኮርሶ ማለት እዩ። ዋላ ምስ ሜሮ ምግባርሲ ፍሉይ ነገር እዩ። እሱ ንዓኻ ከይንዓቐ ኣብቲ ውድድር ምእታው እውን ብዓብዩ ፍሉይ ነገር እዩ። ስለዚ ሜሮን ኣብቲ ሽዑ ሰዓት ስፕሪንት ማራ እዩ ጽቡቕ ነይሩ። ግን እታ ሃዲምናላ ነበርና ከዓኒ ብብርትዐ ስሕብ ስለ ዝነበረ ንሱ ከዓ ልዕሊ ናትና እዩ ዝስሕብ ነይሩ። ሽሕ ግዜ ዋላ የብርዮ ኣነ ከስተንፍሶ እየ ዝኽእል፣ ከምቲ ናቱ ክዝውር ኣይክእልን እየ ኣብቲ ሽዑ ሰዓት። ስለዚ ብኸምኡ ከዓ ክስዕሮ ክኢለ። ኣክሽ ኣክሽ ይብል ኣብ ገዛ ኣብ ዘዝመፆ። ሕጂ ሓደ መዓልቲ መንገዲ ንወዲ እንግዳ ንረኽቦ። ወዲ እንግዳ ዓርከይ እዩ ቀደም። ባባ እዚ ቲፎዞ ናይ ኣክሽ ይብለኒ። ብሽክለታ ገይሩ ዝሓልፍ ነይሩ ወዲ እንግዳ። ኣይ ናይ ኖ ኖ ፍሉጥ እዩ እዚ ናይ ኣክሽ ቲፎዞ እዩ እሞ እንድሕር ፈሊጥኒ ይብለኒ። ወደይ ምዃኑ ይፈለጥን። እሞ ከምዚ ኢሉኒ። ዋይ ወዲ ሓወይ ገለ ኢሉ። ሕጂ ሽዑ ኮርሶ ነይራ ሰዓት 10 ገለ። ግድን ሕጂ ሒዝካዮ ትመጽእ ይብለኒ። በይንኻ ከይትመጽእ ነቦኻ ሒዝካዮ እስኻ ምጻእ ኢሉ። ሕጂ ናይታ ጥሩምባ ገለ ምስ ኣለለኒ ኣነ ርእየ ኣይፈልጥን እየ። ምስ ከድና ዳሕራይ ኣብቲ ናይ ቦላታ ምስ ከድና ክነፍሕ ጸኒሕና በታ ድምጺ ሒዝኒ ናብኡ ከይዱ። ድሕሪኡ ኣክሽ እውን ከም ዝበሉኒ ኣይሕፈረናን። ጽቡቕ ሰዓት እዩ። ድሕሪኡ ኣነ ናብኡ ክስታይ ገዘዝየ ማለት እዩ። ኣክሽ በዚ ውጽኢት ተተባቢዑ ንሻምፒዮን ዓመተ ውድድር 2023 ብፍሉይ ተዳለወላ። ከም ውጽኢቱ ድማ ዕዉት ናይ ግዜ ተቐዳዳማይ ብምዃን ሻምፒዮን ክኸውን በቕዐ። እዚ ተውሎ ተቐዳዳማይ በዚ ደው ከይበለ እውን ኣልግብ ኣቢሉ ንሻምፒዮን ዓመተ ውድድር 2024 ዘውዲ ሻምፒዮን ብምድፋእ ድርብ ዓወት ተጓናጸፈ። ኣክሽ ኣብዚ ናይ ሓደ መዓልቲ ውድድር ብሉጽ ጸወታ ድሕሪ ምንጽብራቑ ኣብ መወዳእታ ድማ ሓያል መጥቃዕቲ ኣካይዱ ንመቐዳድምቱ ብነዊሕ ፈልዩ ቀዳማይ ኮይኑ ብምዕዋት ካብ ተዓዘብቲ ዓቢ ኣድናቖት ከትርፍ ክኢሉ እዩ። ልክዕ በዳሂ እዩ እቲ ውድድር፣ ምኽንያቱ 170 ኪሎ ሜተር እዩ ነይሩ። ንመጀመርታ ግዜ ከዓ ከምኡ ዓይነት ሰርኪት ተኻይዱ ኣብ ቻምፒዮን ንዓይ ማለት እዩ። ከምኡ ዓይነት ውድድር ገይረ ኣይፈልጥን እየ። ሽዑ ኣይኮነን ግን ንመጀመርታ ግዜ መጥቃዕቲ ገይረሉ ዝኸይድ ነበርኩ። ስፕሪንተር ኮንካ ኮፍ ኢልካ ውዒልካ ክትስዕር ጥራይ ማለት ኣይኮነን እዩ ዝብለና ነይሩ ሳሚ። ዋላ እቶም ናይ ዓቐብ ኮይኖም ከዓ ኮፍ ኢሎም ውዒሎም ኣብቲ ዓቐብ ከጥቅዑ ጥራይ ማለት ኣይኮነን። ክትፃወት ኣለካ። መማዕበሊኻ እዩ። ዋላ እውን እንከሎ ንዓወት ጥራይ ዘይኮነን ትሬን ክኾነኩም ስለ ዝብለና ነበረ። ካብ ቀደም ኣብ ካልኣይ ዲቪዥን ከለኹ ከምኡ ዓይነት ፀወታ ይፃወት ነይረ ዋላ ምስ ደቂ ጋንታይ። ኣጋጣሚ ዳ ብስፕሪንት ኮይኑ ተኣኪባ የርክቡኒ ገለ ይስዕር ብስፕሪንት እምበር ኮይነ ከምኡ ዓይነት ፀወታ ካብ ቀደም እየ ዝፃወት ነይረ። እታ ሽዓ መዓልቲ ግን ኮይናትለይ ምስ ነውሓት ኪሎ ሜተር ዝነበሮ ከዓ ስለ ዝኾነለይ ከዓ ኣጥቂዐ ከይደ በይነይ ክዕወት ክኢለ ማለት እዩ። ዝበዝሕ ግዜ እቲ ኣብ ዞባ ማእከል ወይ ኣብ ውሽጢ ዓዲ ዝግበር ውድድር ምእታን ከየዛንየና፣ ካብዚ ዓዲ ጽባሕ ንግሆ ምስ ሃገራዊት ጋንታ ወኪልካ ስለ ተወዳደር፣ ካባኻ ትብርትዕ ጋንታ፣ ካባኻ ድብርትዕ ተቐዳደምቲ ስለ ትረክብ፣ ናይ ዞባ ማእከል ውድድር ጽቡቕ እዩ። ሱቕ ኢልና ኮፍ ኢልና ውዒልና ንቦላታ ጥራሕ ደይኮነስ፣ ጸወታ ሓይሊ ክንቦ ኣለና፣ ኢፈርት ክንቦ ኣለና፣ ክነመቁሮ ኣለና። መጥቃዕቲ ዝገበሩልና ካውንተር እናገበርና ሓይሊ እንድሕር ሂብናዮ ንገዛእ ርእሱ እቲ ከምኡ ዓይነት ኣካይዳ እውን ትሬኒንግ ስለ ዝኾነ፣ ሓጋዚ ስለ ዝኾነ ከምዚ ስቕ ኢልካ ኮፍ ኢልካ ውዒልካ ቦላታት ጥራሕ ምስዓር ክኸውን የብሉን። እቲ ስነ ኣእምሮስ ብኸምኡ እዩ ተሃኒፁ ዓብዩ። ንኩሎም ንኣክሽ ጥራሕ ዘይኮነስ ንኩሎም ከምኡ ኢና ኢልና እቲ ምኽሪ ንህቦም። ስለዚ ኣክሽ ከዓ ሓደ ካብቲ ምኽሪ ገይሩ ፕላስ ናቱ ውልቃዊ ተበግሶ ሓዊሱ ድማ ኣብዚ ዝረኣናዮ ውድድር ብተኣምር እዩ ናይ ሻምፒዮን ዝሓለፈ ቆሪፁ ከይዱ እሞ ከዓ ነዊሕ ጋፕ ገይሩ እሞ ስለዚ ጎኒ ጎኒ እቲ ናይ ቦላታ ክእለት እዚ ከምዚ ኣጥቂዕኻ ናይ ምኻድ ክእለት እውን ኣጥርዩ ኣሎ ማለት እዩ። ስለዚ ሕጂ ንሕና ከምዚ ከም ኦልራውንድ ተቐዳዳማይ ዓይነት ክንከውን ንደልዮ። ምናልባት ፅባሕ ንግሆ ኣብተን ቶፕ ፕሮፌሽናል ጋንታ ምስ በፅሐ ግን እታ ናቱ ታለንት ፈልዮም ከለልይዋ እዮም። ከምዚ ሕጂ ናይ ቢንያም፣ ቢንያም ሕጂ እኮ ዓቐበት እውን ደሓን ነይሩ፣ ፅቡቅ ዲብ ካልእ ካልእ ክስሕብ እውን ይኽእል ነይሩ፣ ከምኡ ነይሩ። ፋይናል ግን ኣብታ ቶፕ ፕሮፌሽናል ተኸይድካ ግን እታ ናትካ ታለንት ኣብ ፍልይቲ ሓንቲ ተድምዓላ እንድሕር ኣለልዮሞ ፅባሕ ንግሆ ምናልባት ኣክሽ እውን ናይ ቦላታ ጥራሕ ክገብሮ ክእሉ ወይ ኣጥቂዑ ዝኸይድ ከም ዝኾነ ንብሎ ፀናሕና ኣጥቂዑ ዝኸይድ ተቐዳዳማይ ክገብሮ ክእሉ ብሕጂ እቲ ናይቲ ጋንታ ረኺቡ እቲ ናቱ ታለንት ብፍሉይ ኣለልዮም ብሕጂ እውን ካልእ ስራሕ ክፅበዮ እውን ይኽእል እዩ። 20 ዓመት ክመልእ 8 ወርሒ እዩ ተሪፍዎ። ብርቱዕ ባና ኣብ ቅድሚኡ እዩ ዘሎ። ኤርትራ ዓቢ ተስፋ ኣንቢራትሎም ካብ ዘላ ሓያላት ተቐዳደምቲ ኣብ ቅድሚት እዩ ዝስራዕ። ድሮ ዕዉት ግዜ ስፖርትን ኣደናቒ ብቕዓትን የንጸባርቕ ኣሎ። ንሓያሎ ክለባት ዓለም ብምስሓብ ተጠማትነቱ ዓብዩ ይርከብ። ወዲ ሓፍቱ እዩ ነቲ ኣብ ቅድድም ብሽክለታ ኤርትራ ዘይበርስ ሓወልቲ ዝተኸለ የማነ ተኸስተ። ድሕሪ ዓመት ዕረፍቲ ዝተወልደ ሚልክያስ ማእከለ ቁመናን ምሉእነት ብቕዓትን የማነ ተኸስተ ወሪሱ ዓቢ ዓወት ኣብ ምጉንጻፍ ይርከብ። ደጊም ስም የማነ እናተኾልዐ ክነብር እዩ። ሚልክያስ ማእከለ ሓድጊ የማነ ተኸስተ ዝተቐበለ። ኩነት ኣእምሮ ኣብ ዓወት ሓደ ተቐዳዳማይ ወሳንን ኣዝዩ ኣገዳስን እዩ። እቲ ምንታይ ገለገለ ተቐዳደምቲ ብዛዕባ ዘካይድዎ ውድድርን ዘጋጥሞም ብድሆታትን ከሰላስሉ ሰለም ከየበሉ ዝሓድሩ ውሑዳት ኣይኮኑን። እዚ ክቱር ህንጡይነት ድማ ዓወት ካብ ምምዝጋብ ክዕንቅጾም ጸኒሑን ኣሎን። ንተቐዳዳማይ ሚልክያስ ከ? ኣብ ከባቢኻ ትሪኦም ኢኻ ክሳብ ምሸት መፍትሕ ገይሮም ይፈታትሑ ብሽክለትኦም ገለ ትሪኦም። ካብ ምንታይ እዩ ድብገስ? ፍርሒ ድዩ ዋላ እንታይ እዩ ኣይርዳእንን እዩ ማለት እዩ። ትርጉም የብሉን። ብሽክለታኻ ፈቲሕኻ ገለ ብዙሕ ነገር ለውጢ ኮይኑ ይስምዓካ ስለ ትጭነቕ እዩ። ግን እቲ ኣጋጣሚ ኣነ ኸዓ ተውህቦይ ኮይኑ ድዩ ዋላ እንታይ ኮይኑ ኣይጭነቕን እየ ደሓን እየ። እቶም ምሳይ ዘለዉ ኣብ ከባቢ ዘለዉ ካብ ብዙሓት ዝጭነቑ ዓይነት ሰባት ኣይኮኑን ማለት እዩ። ኣብ ከባቢኻ ዘሎ ሰብ ድሕር ዝጭነቕ ኮይኑ ይጸልወካ እዩ። ደሓን እየ። ኣብ ጭንቀት ገለስ ብዙሕ ስትረስ ገይረ ድኣቱ ኣይኮንኩን ንኮርሶ። ምክንያቱ እቲ ግቡእ ትሬንካን ግቡእ ልምምድካን እቲ ግቡእ ዕረፍትኻ ተጌርካስ ካባኻ ዛይዱ ዝረአስ ኣሎ ኢልካ ኣይትሓስብን ኢኻ። ስለዚ እቶም ኣብ ከባቢ ዘለዉ ሰባት እውን ብዙሕ ዝጭነቑ ዓይነት ሰባት ኣይነበሩን። ቁሩብ ትሪኦ ሰባት ግን ኣለዉ ምሻሎ ብብዝሒ ኣይኮነን ኣሎ ግን ትርኢ ሰብ ከምኡ ምሽ። ኣነ ግን ደሓን እየ። ተፈጥሮይ ድዩ ኮይኑ ዋላ ርእሰይ ዝእምኖ ድዩ ኮይኑ ኣይጭነቕን እየ ደሓን እየ። ኩሉ ግዜ ቅድሚ ፀወታ ዋላ ድሕሪ ፀወታ ኣኼባ ኣለና። ፀወታ ክኣትዉ ከለዉ ኩሉ ግዜ ንፀወታ ኣቕሊሎም ክርእይዎ ከም ዘለዎም ከምዚ ከቢድ ፀወታ ዋላ ከቢድ ይኹን ኣቕሊልካ ኢኻ ትነግሮም ዘለካ። ምክንያቱ ዝኾነ ፀቕጢ ከይገብሩ ምዒድካ ኣብቲ ፀወታ ከማንሲ ዋላ ሓደ ሓደ ግዜ ሲ ፕሮፌሽናል ተቐዳደምቲ ካብ ደገ ድመፁስ ኣብ ውድድር ዞባ ማእኸል ክገብሩ እዮም ኢሎም ገሊኦም ከይደቀሱ ድሓድሩ ተቐዳደምቲ ኣለዉ። ምክንያቱ ፀወታ ክብርትዕዎ እዮም። በቃ ንሕናስ ክንውድእ ኢና ፀወታ እንታይ ኢና ኢሎም ከይደቀሱ ድሓድሩ ኣለዉ። ምናልባት ንሕና ብጋንታና ግን እንታይ ኢና ንብሎም፣ እንድሕር ፕሮፌሽናል ኣትዮም ዝያዳ ነቲ ፀወታ ስለ ዘበርትዕዎም ንዓና ሓጋዚ እዩ። ከማን ምስኣቶም ኮንኩም ተመክሮ ትቐስሙ፣ እንድሕር ምስኣቶም ሃዲምኩም ከይድኩም ተብሪዎም ክትተሓጋገዙ ኣለኩም። ነቲ ፀወታስ ኣቕሊልኩም ረኣይዎም። ኣበርቲዕኹም ከምዚ ገይሮም ቆሪፆምና ክኸዱ እዮም ወይ ገዲፎምና ክኸዱ እዮም ደይኮነስ በንፃሩ ክትሕዝዎም ከም ትኽእሉን እንተ ደኣ ምስኦም ከይድኩም ከዓ ክትበራረዩ ከም ዘለኩም። ዓቢ ነገር ኣይኮነን፣ ቀሊል ነገር እዩ ኢልካ ኣፍኪስካ ስለ ተረድኦም እቲ ኩነተ ኣእምሮ ብኸምኡ ኢኻ ሃኒፅካዮም ትኣቱ። ስለዚ ንዓና ኩሉ ግዜ ፕሮፌሽናል ክኣትዉ እዮም እንድሕር ሰሚዖም ዝያዳ ሕጉሳት ኮይኖም እዮም ኣብቲ ውድድር ዝኣትዉ። ኣይኮነን እቲ ከቢድ ውድድር ማለት እዩ። ስለዚ ኩሉ ግዜ ብኸምዚ ኢና ንሃንፆም፣ ነቲ ፀወታ ኣቕልል ኣቢልና ኢና ንነግሮም። ኢንፋክት ግን ዋላ ከምኡ ጌርካ እንዳነገርካዮም ሓደ ክልተ ተፃወትቲ ከዓ ከይደቀሱ ድሓድሩ ኣይሰኣኑን እዮም። ግን ምስ ግዜ ቀስ ኢሉ እቲ ርእሰ ተኣማንነት፣ እቲ ፕሪ ኮምፒቲሽን ስትረስ ወይ ቅድሚ ፀወታ ዘለዎ ፀቕጢ እንዳተዓረየ እንዳተዓረየ ይመፅእ። ስለዚ ኣብ ጋንታና ኩሉ ግዜ ከምዚ ዓይነት ኩነተ ኣእምሮ እዩ ዘለዎም ናይ መብዛሕትኦም ተቐዳደምትና። ኣብ ዝኾነ ይኹን ጸወታ ኣይርበሽን እዩ። ኣብ ዝኾነ ይኹን ጸወታ ማለትሲ ዋላ ሕጂ ትሬን ገይሩ መጺኡስ ከም ሰብ ክድቅስ ጸገም ዝበሃል የብሉን። ንሕናስ ቀደም ንጻወት ነርና ኢና። ዋላ ንኽስዕር ዋላ ንገለገለ ኢልካሲ ሓሳብ መጻካ፣ ጽባሕ ጸወታ ኣሎ፣ ይዕወት ድኸውን፣ ከምዚ ድኸውን፣ መን ስዕራ ኸውን፣ መን ገለ ትብል ኢኻ። ግን ናይ ከምኡ መንፈስ የብሉን። ርጉእ ኮይኑ ይንቀሳቐስ፣ ርጉእ ኮይኑ ይድቅስ፣ ርጉእ ኮይኑ ይድወፍር። ሕጂ እሱ እቲ ነብሰ ምትእምማን ገይሩ ምኻዱ ብጣዕሚ እየ ዝሕጎስ። ምኽንያቱ ዋላ ኣባላሹ እውን ብዙሕ ከምዞም ዝጭነቑ ኣይጭነቕን እዩ፣ ከምዞም ዝሓርቁ ኣይሓርቕን እዩ፣ ከምዞም ዝጻረፉ እውን ኣይጻረፍን እዩ፣ ኣይባኣስን እዩ። ሚልክያስ ማእከለ ምስ ሃገራዊት ጋንታ ኤርትራ ብምዃን ኣብ ጋና ኣብ ዝተኣንገደ ውድድራት መላእ ኣፍሪቃ ተሳቲፉ ከም ፋልማይ ተመክሮኡ ኣተባባዒ ውጽኢት ከመዝግብ ክኢሉ እዩ። ብድሕሪ እዚ ኣብ ጋና ትምህርትን ተመክሮን ደሊቡ ኣብ ዙር ኣልጀርያ ብምስታፍ ማእከል ስሕበት ናይቲ ውድድር ኮይኑ ምውጽኡ ኣይርሳዕን። ሚልክያስ ኣብቲ ካብ 9 ክሳብ 18 ለካቲት ዝተኻየደ ዙር ኣልጀርያ ኣብ ኣርባዕተ መድረኻት ካልኣይ፣ ኣብ ሓንቲ መድረኽ ሳልሳይ ተርታ ብምሓዝ ብሉጽ ደረጃ ምምዝጋቡ ኣይርሳዕን። ብዘይካዚ ንሻድሻይ መድረኽ ናይቲ ውድድርን ኣብ ድሮ ምጅማር ዙር ኣልጀርያ ንዝተኻየደት ግራንድ ፕሪክስ ሳክያት ሲዲ እውን ቀዳማይ ኮይኑ ክዕወተለን ክኢሉ እዩ። ብሓፈሻ ሚልክያስ ኣብዚ ሓድሽ ዓመተ ውድድር ኣርባዕተ ናይ መድረኽ ዓወታት ኣመዝጊቡ ኣሎ። ካብ ፕሮፌሽናላት ተቐዳደምትን ካብ ናይ ውሽጢ ሃገር ተቐዳደምትን ድማ ኣብዚ ሓድሽ ናይ ውድድር ዓመት ብብዝሒ ዓወታት ነዚ ተቐዳዳማይ ዝዳረጎ ኣይተረኽበን። ጋና ምሳይ ገይሹ ነይሩ መጀመርትኡ። መጀመርያ እዩ ነይሩ። ጽቡቕ፣ ማለትሲ ጽቡቕ ተጻዊቱ ኣነ ክሪኦ ከለኹ። ደሓር ኣልጀርያ እውን ሒዘዮ ከይደ ማለት እዩ። ምስ ሓንሳእ ከይድና ዓሚ ኣብ ኣልጀርያ እውን ከምኡ ነቶም ኣለዉ ዝበሃሉ ስፕሪንተራት ስዒርዎም ማለት እዩ። ብጣዕሚ ኣነ ገሪምኒ። ሽዑ ከማን ተዛሪበዮ። ብቕዓትካ ልዕሊ እዮም እዩ፣ ኣጆኻ ጥራይ እስኻ ክትደፍር ኣለካ ገለ መለ ብሎ ማለት እዩ። ልክዕ እታ መዓልቲ ከምዛ ድሮ ተዛሪበዮ ንጽባሒቱ ስዒርዎም ማለት እዩ። ንበዓል ረጊጊ፣ ንበዓል ሓምዛ ሕጂ ዝስዕሮም ዘሎ ስዒሩ። ሕጂ እቲ ብቕዓት ናይ ኣክሽ ካብ ግዜ ናብ ግዜ እዩ በቃ ዝበለጸ እዩ። ዋላ ሕጂ ክሪኦ ከለኹ ኣብ ትምህርቲ ይከደን ዋላ ኣብ ገለ ይከደን ብጣዕሚ ልዕሊ ኩሉ እቲ ብቕዓቱ ዘሎ ጥርዚ በጺሑ ኣሎ። እቲ ናይ UCI ኮርስ በቲ ኣካይዳ ክትሪኦ ከለኻ ኣብ ናይ ኣንጻር ጋንታኻ ሮታ ኣይትኸውን ኢኻ። ነናትካ ጋንታ ኢኻ ትሕዝ ማለት እዩ። ስለዚ ከምቲ ዝሪኦ ዝነበርኩ ኣብ ዓዶም ከኣ ስለ ዝነበረ ኣልጀርያውያን ከም በዓል ሃምዛ ተመክሮኻ ነይሮም ማለት ኣብ ትሮፒካል ኣሚሳ ቦንጎ 2021 ምስ ቢንያም እዮም ኣብ ዴኮንኮሎ ምስ ቢንያም እዮም ቆላታ ገይሮም ዋላ እውን ንቢንያም ዝስዕሩ ነይሮም። እቶም ተቐዳደምቲ ርእዮም ይፈልጦም ነይረ። በዓል ዮሴፍ ረጊጊ ተመክሮ ኣለዎም። ኣብ ቅድሚኦም ሕጂ ንሕና ዋላ እውን ክንወዳደር ዘይኮነስ ርእስኻ እውን ይጠውየካ እዩ ማለት ዓበይቲ ስለ ዝኾኑ ትፈርሖም ኢኻ። እቶም ምሳይ ዝነበሩ ደቂ ጋንታይ ሓደሽቲ እዮም ብምሎም ማለት እዩ። ሓንቲ ሻዕ እዮም ኣብ ኬንያ ዝኸዱ ዝተወሰኑ ተቐዳደምቲ ነይሮም ኣብ ኬንያ ዝገሹ እምበር ብምሎም ሓደሽቲ እዮም። ኣነ ጥራይ ነይረ ሲኒየር ናቶም ነበር ራብዓይ ግዜ ዝገሽኩ። ስለዚ እቶም ጋንታ ናይ ሃምዛ ቁሩብ ብርትዕ ዝበሉ እዮም ማለት ፈልጥዎ እዮም ከዓ እቲ ሊድ ኣውት ከመይ እዩ። ስለዚ ኣነ ካብኡ ድሕሪ ክልተ ሰባት ተበጊሰ ሓፍ ድብል ነይረ ስፕሪንት። ነቶም ክልተ ሰባት ሓሊፈ ንዕኡ ክበጽሕ እንከለኹ ሕንጻጽ ትውዳያ ውሹር። ንሱ እውን ሕማቕ ስፕሪንተር ኣይኮነን። ሕማቕ ነይሩ ተዝኸውን ንክልቲኦም ኣርኪበ ሓሊፈ ምሰዓርክዎ ነይረ። ስለዚ ጽቡቕ ሊድ ኣውት ስለ ዝገብሮ ንዕኡ ከዓ ከምታ ነብዚኣ ዝዕወታስ ይዕወት ነይሩ። ሓንቲ መዓልቲ ግን ኮይናትለይ ስዒረዮ ማለት እዩ። ሽዑ እውን ማለት ጋንትኡ ኣብ ከባቢ 400 ሜትሮ፣ 300 ሜትሮ በጺሖም ምስ ገደፍዎ በርቲዓቶ ማለት እዩ። ብኸምኡ ከዓ ክስዕሮ ክኢለ። ማለትሲ ካባይ ስለ ብፍሉይ ዝበርትዐ ዘይኮነስ ኣሎ። ኣብቲ ውድድር ናይ ጋንታ ትገብሮ ሊድ ኣውት ማራ ፍሉይ ሊድ ኣውት ተሞኪረ መጺአ ካብኡ ማለት እዩ። ብሊድ ኣውት እዮም ከዓ ዝስዕሩኒ ነይሮም። ኣብቲ ናተይ ናይ ሃምዛን ውድድርሲ ጽቡቕ ጋንታ ነይሮሞ ማለት እቶም ናተይ ከዓ ድከኣሎም ልዕሊ ዓቕሞምን ልዕሊ ዓቕሞምን ይገብሩ ነይሮም እዮም። ግን ማዕሪኦም ክመፁ ከለዉ ተመክሮ ድዩ ዋላ እውን ዓዶም እዩ ሓገዝቲ ከዓ ብዙሓት ነይሮሞም። ከባቢ 36 ተቐዳደምቲ። ምናልባት ናይ ጉዕዞ ሃገራዊት ጋንታ ፀወታ እኳ ብሕጂ እዩ ክረኽቦ እምበር ክሳብ ሕጂ ተፃዊቶም ዘሎ ዳርጋ ውሱናት እየን። ናይ ጋና ነይራ ሓንቲ፣ እዘን ክልተ ናይ ኣልጀርያ እየን መስለን እንተዘይተጋግየ። ስለዚ ሓፂር ተመክሮ ናይ ሃገራዊት ጋንታ እዩ ዘለዎ። ኣብቲ ናይ ጋና ከም ዝረኣኻዮ ንስኻ እውን ምሳና ነይርካ ኢኻ። ናይ ብሓቂ እቲ ፀቕጢ ናይቲ ኣትሞስፌር ናይቲ ዓዲ ኣዝዩ ከቢድ እዩ ነይሩ። እሱታት ገዲፍካ እቲ ዘረኣየ ፀወታ ፅቡቅ ነይሩ። ዝያዳ ኣብ ክሮኖሜትሮ ናይ ጋንታ እውን እቲናዮ ኢና። እታ ብሽክለታ ሒዝዋ ዝነበረ ርኢኻ ኢኻ፣ እታ ናይ ክሮኖሜትሮ ክትወዳደርላ ዘይትኽእል፣ ግን ኩሉ ግዜ በቲ ዘለካ ክትጎይ ስለ ዘለካ፣ ኣሸጋሪት እያ ነይራ እታ ብሽክለታ። ልዕሊ ዓቕሙ ብዝኾነ ፖዚሽን ሒዙ እዩ ናብቲ ውድድር ኣትዩ። ግን ኣብቲ ናይ መወዳእታ እውን ቁሩብ ተሸጊሩ ርኢና ኢና። ግን ናይ ብሓቂ ተፀሚሙ በዓል መርሃዊ እውን እቶም ምስኡ ነበሩ ናይ ብሓቂ በዓል ዳዊት ሓቢሒቦም ስለ ዘእተዎ ነታ ናይ ውልቂ ናይ ክሮኖሜትሮ ክስዕራ ክኢሉ ማለት እዩ። ኣብቲ ናይ ከተማ እውን ከምኡ፣ ኣብታ ናንታ ግሩፕ እዩ ስዒርዋ ኣክሽ ማለት እዩ። ናይ መጀመርያ ተመክሮ እዩ ሕጂ። ብድሕሪኡ ካልእ ተወሳኺ ኣብ በዓል ዙር ሩዋንዳ ካልእ ካልእ ዙራት ነይሩ ተዝኸውን ዝያዳ እንዳወሰኸ ይመፀ ነይሩ። ብሓፈሻ ግን እቲ ናቱ ተመክሮ ካብ ግዜ ናብ ግዜ ዓሚ ኣልጀርያ ከይዱ ነይሩ። ሎሚ ዓመት እውን ከም ዝረኣናዮ፣ ኣብ ኣልጀርያ ዘርኣዮ ብቕዓት ኣዝዩ ዝነኣድ እዩ። ምናልባት፣ እታ ኣብኡ ነበረት እታ ጋንታ ማዳር ኣዝያ ሓያል ነይራ። ዝያዳ ተቐዳደምቲ ነዊሕ ተዳልዮም፣ ብኻልእ ብፅቡቕ ውህደት ኣብቲ ውድድር ክሳይ ገይሮም እንተዝኸውን ካልእ ዓወት ምገበሩ ነይሮም እዮም። ስለዚ ምናልባት ሃጓፋት ኣለና ክንዕርዮ ዘለና፣ ግን ብዝያዳ እንድሕር ተቐሪብካ ኣሎ ኬድካ ከዓ ልክዕ ነቶም ኣልጀርያውያን እውን ዘይትስዕረሎም ኣብነት የለን። ስለዚ ናይ ኣክሽ እቲ ኣካይዳ ጉዕዝኡ፣ ናይ ብሓቂ ፅቡቅ እዩ ዘሎ። ኣብ ሃገራዊት ጋንታ ክሳብ ሕጂ ሰለስተ ግዜ እዩ ዳርጋ ተፃዊቱ ዘሎ። ብሕጂ ከዓ ዝበዝሖ ኣለዎ ማለት እዩ። ስለዚ ብሕጂ ከዓ እቲ ዝያዳ ብቕዓቱ ክፍተሽ እዩ ክረኣይ እዩ ማለት እዩ። ሚልክያስ ማእከለ ድሕሪ ዙር ኣልጀርያ ኣብ ናይ ዞባ ማእከል ውድድር ተጸሚዱ ብርክት ዝበለ ዓወታት ክጓናጸፍ ክኢሉ እዩ። ከም ኣብነት ንምጥቃስ ኣብ ውድድር ክራይተርዮም ኣከታቲሉ ንሳልሳይ ግዜኡ ክዕወት እንከሎ፣ ብተወሳኺ እውን ንዝኽሪ ብህይወት ንዘየለዉ ተቐዳደምቲ ኣብ ዝተኻየደ ውድድራት እውን ዕዉት ግዜ ኮይኑ ክሽለም በቒዑ እዩ። እንተኾነ ሚልክያስ ኣብዛ ዝተጠቐሰት ናይ ዓወት ዕለት ውድድር ምስ ተዛዘመ ኣብ ቦታ ሽልማት ኣብ ግዜኡ ክርከብ ኣይከኣለን። እንታይ ኮን ይኸውን እቲ ምኽንያት መብኮሪኡ? እስከ ካብ ቃላቱ ንስምዓዮ። ሰብ ሕጂ በብኣፉ ብዙሕ ይዛረብ። ገሊኡ ሓሪቑ ይብለካ፣ ገሊኡ እንዳፈለጠ ይንዕቆ ይብለካ፣ ገሊኡ ኣይፈለጠን ይብል። ሕጂ ሰብሲ በብኣፉ እዩ ዝዛረብ። ብልክዕ ሳምሶም ነጊርና እዩ፣ ቅድሚ ድሮ ኣፍሊጥና እዩ እቲ ውድድር። ብግዜ ምዃኑ ነጊርና እዩ። ኣነ ግን ኣስጊለ ድየ ነይረ ዋላ እንታይ ኣይሰማዕኳን፣ ብፖይንት ዝበለ ኮይኑ ተሰሚዐኒ ማለት እዩ። ካልኣይ ከምቲ ናይ ኩሉ ናይ ሲኣይ ኮርሶ ትሪኦ ኣብ ሰርኪት ብግዜ የለን፣ ብፖይንት እዩ። ዋላ እውን ፖይንት ኣይኮነን። ክላሲክ ዋን ዴይ ሬስ ተኮይኑስ ፖይንት ኣይብል ግዜ ኣይብል። ምክንያቱስ ናይ ሓደ መዓልቲ ውድድር ስለ ዝኾነ፣ እዚ ኸዓ ናይ ሰርኪት ውድድር እዩ። ስለዚ ፖይንት ኢለ እየ ሓሲበ ነይረ። ክልተ ኮርሶ ናይ ቸርኪቶ ስለ ዝኾነ ብግዜ ኢለ ርእሰይ ኣይሓሰብኩዎን ነይረ። ሽዑ ድሮ እታ ኮርሶ ብግዜ ኢሉ ሳምስ ነጊርና እዩ። ደሓር ንፅባሓይቱ እታ ኮርሶ፣ ታሽዓይ ኣትየ ማለት እዩ። እቶም ቅድመይ ዝነበሩ ኣብ ፎርቶ ዝኣተዉ ግን ኩሎም ኣብቲ ቶፕ ስሪ፣ ቶፕ ፎር ኣትዮም ርእዮም ማለት እዩ ብዓይነይ። ስለዚ ፖይንት የብለይን ኢለ ተበጊሰ ንገዛ ከይደ። ገዛ ምስ ኣተኹ ግን፣ እንታይ ደኣ ሽልማት ደኣ ኣይትሽለምን ዲኻ ብሉኒ። እዋ፣ ከመይ ኢለ ደየለኹ ወፅየ እንደ ብፖይንት። እዋ፣ ሳሚ ምሽ ትማሊ ብግዜ ኢልና፣ ዋ፣ ብፖይንት ኢልና። ዋላ ምስቶም ደቂ ጋንታይ ሳውስ ተኻቲዐ። እሞ ይሰማዕካ ናብቲ ኣኼባ ኣስጊልካ ነርካ ማለት ይብሉኒ። ሽዑ ኣጋጣሚ ከምኡ ኢልና እንዳተኻታዕና፣ ሓፍተይ ትድውለለይ ማለት እዩ። ሓበን ሓፍተይ ደው ኢላ፣ እንታይ ደኣ ሽልማት ደኣ ኣይትመፅእን ኢኻ፣ ሰብ ኩሉ ሰብ ፅበየካ ኣሎ። ዋላ እውን ኩሎም ደው ኢሎምለይ፣ ወዲ እንግዳ፣ ሳሚ፣ ኩሎም፣ ዋላ ንሆም ደው ኢሉለይ፣ ባባ ደው ኢሉለይ፣ ኣይትመፅእን ዲኻ? ዋ፣ ኣነስ ደኣ ብከምዚ መሲሉኒ ከም ዝብሎም ማለት እዩ። በል ቀልጥፍ ተመለስ ዝብሉኒ። ናይ ጋንታና መኪና ነይራ ኣብ ታሕቲ። ቀልጢፈ ተብተብ ዳበልኩ፣ ከምታ ዝነበርኳ ካስኮይ ጥራይ ኣውፂኤ እንዳጎየኹ መኪና ሰቒለ ይመፅእ ማለት እዩ። ቁሩብ ግን ግዜ ዶንጌ መፅአ። በዓል ሙሴ ተውለ ገለ ጥራይ ፀኒሖምኒ ኣየርከብክዎምን። በዚ ኣጋጣሚ እዚ ብዘይፍላጠይ ስለ ዝኾነ ከዓ ይቕሬታ ክሓትት እፈቱ። ንቲፎዞይ ከሕርቕ ወይ ንቲፎዞይ ከቕሕር ኢለ ኣይኮንኩን ከምኡ ገይረ። ንፋስ፣ ፀሓይ፣ ደሮና ከይበሉ እዮም ንዓይ ክርእዩ ኢሎም ከባራትዑ ዝመፁ፣ ቲፎዞይ። ስለዚ በዚ ኣጋጣሚ እዚ ይቕሬታ ክብሎም እፈቱ። ኣክሽ ናብ ዘለዎ ደረጃ ክበጽሕ ተራ ናይ ወለዱ ልዑል ምንባሩ ይገልጽ። ኣብቲ ልዑል ወጻኢታት ዝጠልብ ዓውደ ቅድድም ብሽክለታ ስድራ ቤታት ዝገብርዎ ዘለዉ ወፍሪ ቀሊል ከም ዘይኮነ ኩሉ ዝግንዘቦ እዩ። ሞሳ እውን ይግብኦም። ብልክዕ እኮ ሓንቲ እግርኻ ስድራኻ እያ ማለት ሲ፣ በይንኻ ትውድኦ ነገር የለን ብዘይካ ስድራኻ። ስድራኻስ ፍሉያት ነገር እዮም ማለት ሲ፣ ንኩሉ ሰብ ንዓይ ጥራይ ዘይኮነሲ፣ ኩሎም ስድራይ ዋላ የሕዋተይ ብዓቕምን ልዕሊ ዓቕምን እዮም ዝገብራለይ፣ ኩሉ ነገር ሲ ይገብራለይ። ከምኡ ድማ ክሳብ እዚ ደብፅሓኒ ኣቦይ ወላዲ ፍሉይ ነገር ፍሉይ ምስጋና ኣለኒ። ንዕኡ ድማ ብገንዘብ ወይ ብካልእ ነገር ኣይኮንኩን ክኽሕሶ፣ ኣብቲ ዝለዓለ ደረጃ በፂሐ ስመይ ስም ስድራይን ስም ሃገረይን ኣፀዊዐ ኣብ ዓቢ ደረጃ ምስ ዝበፅሕ እዩ ንዕኡ ደበስ ማለት እዩ። ገንዘብ ኣይኮነን ደበሱ። ስለዚ ከመስግኖ ጥራይ ተይለስ ምስጋና ቀሊል ነገር እዩ ንዕኡ። ንዕኡ ጥራይ ከዓ ኣይኮነን፣ ዋላ እውን ነቶም ኣብ ደገ ዝርከቡ ኣሕዋት ኣለውኒ ፍሉይ ሓገዝ ዝገበሩለይ ኣብ ትሕቲኡ። ስለዚ በዚ ኣጋጣሚ እዚ ምስጋና ጥራይ ዘይኮነ ክግለጽ ዘይክእል ምስጋና ይደለኒ። ኣብቶም ኣቦይ ወላዲየይን ኣብቶም ስድራይ ብሓፈሻ ብምሉኦም ስድራይ ሓደ ብሓደ ከይጠቐስካ ማለት እዩ። ክስእል ኢለ ይቕረብ እየ ትገርመካ። ይቕረብ እሞ ምስ ተቐረብኩ ተዳልየ ክስእል ኢለ ተዳልየ እሱ ተወንጭፉ ምስ ሰዓረ ገድፎ ብሓጎስ ጥራይ ኣይቋጻጸራን ነታ ሞባይል ገድፎ እየ። ከምዚታት ኣጋጥመኒ። እዚ ብሉጽ ተቐዳዳማይ ኣብዚ እዋን ናብ ጀርመናዊት ክለብ ባይክ ኤድ ክጽንበር ኣብ ምድላዋት ይርከብ። ሚልክያስ ኣብታ ጀርመናዊት ክለብ ምስ ደቂ ሃገሩ ዮኤል ሃብተኣብን ዳዊት የማነን ብሓደ ተሓቒፉ ክወዳደር ብምዃኑ ኣይክጋይሽን እዩ። ሚልክያስ ነዛ ክታሙ ኣንቢርላ ዘሎ ጀርመናዊት ክለብ ባይክ ኤድ ከም መሰጋገሪ ናብ ናይ ወርልድ ቱር ክለባት ክጥቀመላ ምዃኑ ዘየማትእ እዩ። ምኽንያቱ ህሉው ብቕዓት ሚልክያስ ነታ ጋንታ ዝጸውር ኮይኑ ኣይስምዓካን። ኮይኑ እውን ከምቲ ኤርትራዊ ሽወደናዊ ኣሌክሳንደር ኢሳቕ ብመንገዲ AIKን ቦሩስያ ዶርትሙንድን ሪያል ሶሴዳድን ኣቢሉ ኣብ እንግሊዛዊት ክለብ ኒውካስል ነጊሱሉ ዘሎ፣ ነዚ ውልዶ ተቐዳዳማይ እውን ንብቕዓቱ ክምጥና ዝኽእላ ናይ ወርልድ ቱር ጋንታታት እየን። እዚ ተቐዳዳማይ ብዘለዎ ቆመና ዝቕጽል እንተኾይኑ ድማ ኣብ ዝሓጸረ ግዜ ኣብ ዓበይቲ ናይ ወርልድ ቱር ውድድራት ዝረኣየሉ ግዜ ርሑቕ ኣይኮነን። ንሕና እውን ብወገንና ነዚ ውልዶ ተቐዳዳማይ ዓወትን ኣሳልጦን ንምነየሉ። ከምቲ ንኣክሽ ገይረ ዝድግፎ ተጻዋታይ ክንደየናይ ሕጂ ከይህሉ፣ ካብ ጸወታ እኳ ጠቕሊለ ኣየቋርጽን እየ፣ እታ ጋንታ ስለ ዘላ ብዓባያ ንዓ ክድግፍ ኢለ ናብቲ ሜዳ ክመጽእ እየ። እቲ ካልእ ነገራት ኣክትታት ዝገብሮ ዝነበርኩ፣ እቲ ብዙሕ ነገራት ንዕኡ ክድገፍ ዝግብኦ ዝነበርኩ፣ ብድሕሪኡ ኣይክደግሞን እየ። ክደግሞ ተኾይነ ግን እሱ ኣብቲ ዝተዓወተሉ ሰዓት፣ ኣብቲ ውድድር ናይ ዞባ ማእከል ኣብ ዝካየደሉ፣ ኣብ ደገ ኮይኑ ድሕሪ ተዓዊቱ፣ ብስሙ ሰለብሬት ገይረ ክደግሞ ተስፋ ገብር። ኣይ ሆፕ ኣነ መቸም ንድሕሪት ዝብል ኮይኑ ይስምዓንን እዩ። ዝያዳ ከይድ ናብ ፕሮፌሽን ናብተን ዓበይቲ ክበጽሕ እየ ዝደልዮ። ክበጽሕ እዩ ኸኣ ኩሉ ነገሩ። ጭንቀት የብሉን፣ ማሽ እዩ። ከምዞም ስትረስ ዝገብሩ ኣይኮነን። ኣብቲ መካኒክ ኣብ ሳይክል ይኹን ክትሪኦ ከለኻ ዋላ ምስ ኣሰልጠንቱ ኣይግድሶን እዩ። ከምዚ ዓይነት ተጻዋታይ ተኾይኑ ኸኣ ከርእየና እዩ ማለት እዩ። ክበጽሕ እዩ፣ ናይ ብሓቂ ኸኣ ክበጽሕ እዩ። ስለዚ ናይ ኣክሽ ፍሉይ ብቕዓት እየ ኣነ ዝገልጾ። ናይ ኣክሽ ሕጂ ከቢድ ሓላፍነት እዩ ዘለዎ። ምናልባት ኦልሬዲ እዚ ናይ ውሽጢ ዓዲ ውድድራት ዶሚኔት ገይርዎ እዩ፣ ተቋጻጺርዎ እዩ። ሕጂ ባይክ ኤድ ጀሚሩ ኣሎ። ኣብ ባይክ ኤድ ክጅምር እዩ ማለት እዩ እቲ ውድድሩ። ከም መሰጋገሪ ጋንታ ኢልና ኢና ንሕና ዋላ ብደረጃ ኣክሽ ከማን ሓሲብና ዘለና እዛ ጋንታ። ስለዚ ምስ ሓያላት ተቐዳደምቲ፣ ምስ ሓያላት ጋንታታት እዩ ክራኸብ። እዚ ድማ እቲ ተወዳዳርነት ንዕኡ እንዳዓበዮ ክኸይድ እዩ ማለት እዩ። ስለዚ ኣክሽ በዚ ሒዝዎ ዘሎ ደረጃ ክዛነ የብሉን። ብሕጂ ዝገፍሐን ዝዓበየን ሓላፍነት እዩ ዘለዎ። ኣብቲ ዝለዓለ ደረጃ በፂሖሞ ዘለዉ ተቐዳደምትና ንኽበፅሕ እንተ ደኣ ኮይኑ ናይ ብሓቂ ብሕጂ እቲ ዝዓበየ ፃዕሪ ዘሎ ማለት እዩ። ዝያዳ ፃዕሪ ተገይሩ ከዓ ምናልባት እዚ ሕጂ ዝገብሮ ዘሎ ስፕሪንት ዝገብሮ ዘሎ እቲ ናቱ ዋት ይኹን እቲ ናቱ ፓወር ክትሪኦ ከለኻ ዳርጋ ዝለዓለ ናብቶም ፕሮፌሽናል ዓበይቲ ዝበሃል ዝተፀጋግዐ እዩ ዘሎ ማለት እዩ። ስለዚ ዕድል ረኺቡ ኣሎ። ዝያዳ ስልጠና፣ ዝያዳ ውድድር ክረክብ እዩ። ስለዚ በዚ ረኺቦ ዘሎ ዕድል ዝያዳ እንድሕር ሰሪሑ ኣብ ዝለዓለ ደረጃ ክበፅሕ እዩ። ስለዚ ፃዕሪ ናይ ኣክሽ ብሕጂ እቲ ዝለዓለ እዩ ክኸውን ማለት እዩ። ስለዚ ኣብ ዝሓፀረ እዋን ድማ እንተ ደኣ እቲ ፃዕሩ ከም በዛ ሒዝዋ ዘሎ ደረጃ የማን ፀጋም ከይበለ ሰጥ ኢሉ ከም ዕላማ ሒዝዋ ከም ዝኸይድ ኣነ ርግፀኛ እየ። ደሓር እቲ ኣተሓሳስብኡ ኸዓ ከምዚ ዝበልኩኻ ነፃ ሰብ እዩ፣ ከምዞም ዝጭነቑ ኣይኮነን፣ ከምዞም ክፉኣት ወይ ኣተሓሳስብኡ ሕማቕ ተቐዳደምቲ ኣይኮነን። እቲ ካይድኡ ላይን ዝሓዘ ስለ ዝኾነ ኣብ ዝለዓለ ደረጃ ከም ዝበፅሕ ኣነ ዳርጋ ርግፀኛ እየ፣ 100 ካብ 100 ማለት እዩ። ስለዚ ኣብ ዝሓፀረ እዋን ጋንታ ረኺቡ ኣብተን ዝለዓለ ወርልድ ቱር ጋንታ በፂሑ ኣብቲ ዝዓበየ ግራንድ ቱራት ክንሪኦ ዘለኒ እምነት ኣዝዩ ልዑል እዩ። ኣነ ካብዚ ዘለዎ ንላዕሊ ክዓቢ እዩ ዝብል ትፅቢት ኣለኒ። ክዓቢ ኸዓ እዩ፣ ክበፅሖ እዩ። እዚኣ ሕጂ ንእሽተይ ጋንታ እያ ገለ ንብላ ኣለና እምበር፣ ኣብታ ዝዓበየት ኣብ በዓል ቱር ዲ ፍራንስ ክሲ ተሳቲፉ ክስዕር እዩ እብሎ ኣነ። ክስዕር ከኣ እዩ። ድሌት ኣሎ፣ ዓቕሚ ኣሎ፣ በፂሕዎ እኮ እዩ። እዚ ሕጂ እዚ ቆልዓ ኣኪሽ ሲ በፂሕዎ እዩ ነቲ ጉዳይ። ኣብ ኣስመራ እኮ ዝቀዳደሞ ዳርጋ ሰብ ኣይረኸበን ሕጂ። እዚኣ ኸዓ ቱር ዲ ፍራንስ ክስዕር እየ ትብሎ ኣነ። ክስዕር እዩ። ባይ ክኤድ ከይደ ማለት ተዛዚሙ ወይ ፕሮፌሽናል ኮይነ በፂሐ እየ ማለት ኣይኮነን። ባይ ክኤድ ኮይነ እውን ብዙሕ ፃዕርታት ከምዚ ዝሓለፍኮ ብዙሕ ሃለኽለኽ ዝፅበየኒ ብሕጂ ዘሎ ከማን ይበዝሕ ይብል ኣነ ብናተይ ወገን ማለት እዩ። ስለዚ ባይ ክኤድ ኮንካ ምፅናሕ ይሓይሽ ይብል። ከምቲ ሳሚ ዝገለፆ ዓንተ ወይ ኣብዚ ዘዋሪት ኮርሶ ጌርካ ዋላ ናይ ሓሙሽተ መድረኽ ኣብ ካልእ UCI ዝፈልጦ ኮርሶ ጌርካ ተዓዊትካን ሰማይን ምድርን እዩ። ምክንያቱ ኣብቲ ካልእ ኣብ ኤሮጳ ኮንካ ትወዳደሮ ዓወታት የኽስበካ። ስለዚ ብኸምኡ እየ ድማ ዓንተ ወይ ገሊፅ ወይ ሳሚ ዓባይ ጋንታ ከምዚ ንዘራረብ ኢና፣ ብፍሉይ ኢና ንዛረብ ምስ ሳሚ። ስለዚ ባይክ ኤድ ከም ኮንቲነንታል ጋንታ እያ። ንሳ ሕጂ ብዙሕ ኮርሶታት ኣለኒ። ኣብኡ ድማ ፅቡቕ ዓወት ኣመዝጊበ፣ ፅቡቕ ስጉምቲ ሰጒመ ዓወት ኣምፅኤ ዓባይ ጋንታ ክሰግር ማለት እዩ ናብ ፕሮ ኮንትሪ ወርልድ ቱር። በዚ ኣጋጣሚ እዚ ድማ ነቶም ቲፎዞይ ከዓ ብልክዕ ሹር ኮይነ ክበፅሖ እየ ኣይብልኒ። እሱ ናይ ኣምላኽ ስራሕ እዩ። ግን ንክበፅሖ እቲ ዝከኣለኒ ክገብር እየ ማለት ዓቕመይ ልዕሊ ዓቕመይ ክፅዕር እየ። ኣምላኽ ሓግዘኒ ድማ ኣብቲ ቢንያም በፂሕዎ ዘሎ ኪንዮ ሰጊረ ድማ ዓወት ከምፅእ። እወ፣ ኣነ ሕጂ እንታይ እየ ዝብል፣ እዚ ሕጂ ዘለዎ ኣብ ናይ ሃገር ጥራይ ዝፃወት ዘሎ፣ ኣብቲ ዝኸዶ ዘሎ ግን ከምዚ ናይ ሃገር ኣይክኸውን፣ ትርር ክብል ይኽእል እዩ ፀወታ። ግን ኣነ እንድዒ መቸም ብዝኾነ መንፈዓት ኣለዎ እንድዩ። ኣብቲ ንእስነት እውን ዕድመ እውን ንእሽተይ ስለ ዘሎ ክበፅሖ እየ ዝብል ተስፋ ኣለኒ። ተስፋ ኣለኒ። ለይትን መዓልትን ከዓ እንድዒ ጸሎተይ ብኸምኣ እያ ንኽበፅሓለይ ብዙሕ እየ ድምነ። ግን ክበፅሕ ከዓ እንድዒ መቸም ኣምላኽ ሓግዘና፣ ጸሎት ከድልየና። ንኣክሽ ኣነ በቃ ኩሉ ሰናይ እየ ዝምነየሉ። ዝወፀ የብሉን። ናይዚ ዓዲ ኩሉ ፀወታታት ተቆፃፂርዎ። ንባይክ ኤ ከይዱ፣ ካብ ባይክ ኤ ናብ ካልእ ከይዱ፣ ሽሙን ሽም ሃገሩን ኣብ ቱር ዲ ፍራንስ ኣፀዊዑ። ተኸሒስኒ ኣነ ወዲኤ ኣለኹ። ብዛዕባ ኣክሽ ዝጠራጠሩ ጉዳይስ የለን። ኣክሽ ማለት ንዓይሲ ኩሉ ነገር ሽዑ ማለት እዩ። ምክንያቱ ሓዳረይ፣ ናብራይ፣ ህይወተይ ኩሉ ገዲፈ እየ ንዕኡ ዝውፍዮ ዝድግፎ። ብኣባ ድሕሪ ክሒስኒ ከዓ ኣነ ከዓ ተኻሒሰ ኣለኹ ማለት እዩ።